ብዛዕባ ትኽተዒሲ ንሱ እንታይ ከም ዝዛረበኒ ኣነ እንታይ ከም ዝምልሰሉ ተጠንቂቐ ክርኢ ኣብ መሐለዊየ ደው ክብል እየ ኣብ ልዕሊ ግንቢ ክቐውም ኣብ ልዕሊ ግንቢ ክቐውም ብዛዕባ ትኽተዒሲ ንሱ እንታይ ከም ዝዛረበኒ ኣነ እንታይ ከም ዝምልሰሉ ተጠንቂቐ ክርኢ ኣብ መሐለዊየ ደው ክብል እየ ኣብ ልዕሊ ግንቢ ክቐውም ኣብ ልዕሊ ግንቢ ክቐውም እግዚኣብሔር ድማ ነቲ ራእሲ ንምድብ ግዜ እዩ መወዳእታ ክቕልጥፍ እዩ ኣይሕሱንካ እዩ ብርግጽ ክመጽእ እዩ ኣይግድንግን ድማን እዩ እንተደንጎዮ እኳ ክስብዮ እየ እግዚአብሔር ድማ ነቲ ራእይ ንምድብ ግዜ እዩ መወዳእታ ክቕልጥፍ እዩ ኣይሕሱንካ እዩ ብርግጽ ክመጽእ ኣይክድንግን ድማን እዩ እንተደንጎዮ እኳ ክስብዮ እየ ስለዚ ብጉያይ ከንብብሲ እቲ ራእይ ክጽሕፈ እየ ኣብ ሰሌዳ ቅረጾ ኢሉ መለሰለይ ስለዚ ብጉያይ ከንብብሲ እቲ ራእይ ክጽሕፈ እየ ኣብ ሰሌዳ ቅረጾ ኢሉ መለሰለይ ጻድቅን በእምነት እዩ ዝነብር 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 ብዛዕባ ትኽተዒሲ እንታይ ከም ዝዛረብ እንታይ ከም ዝምልሰሉ ተጠንቂቐ ክርኢ ኣብ መሐለዊየ ደው ክብል እየ ኣብ ልዕሊ ግንቢ ክቐውም ኣብ ልዕሊ ግንቢ ክቐውም ብዛዕባ ትኽተዒሲ ንሱ እንታይ ከም ዝዛረበኒ ኣነ እንታይ ከም ዝምልሰሉ
ተጠንቂቐ ክርየ ኣብ መሐለውየ ደው ክብል እየ ኣብ ልዕሊ ግንቢ ክቐውም እየ ኣብ ልዕሊ ግንቢ ክቐውም እየ እግዚአብሔር ድማ ንተራእሲ ንምድብ ጊዜ እዩ መወዳእታ ክቕልጥፍ እዩ ኣይሕሱንካ እዩ ብርግጽ ክመጽእ ኣይክድንግን ድማ እዩ እንተደንጎዮ እኳ ክስበዮ እየ እግዚአብሔር ድማ ንተራእሲ ንምድብ ጊዜ እዩ መወዳእታ ክቕልጥፍ እዩ ብርግጽ ክመጽእ ኣይድንግን ድማ እዩ እንተደንጎዮ እኳ ክስበዮ እየ ስለዚህ ብጉያይ ከንብብሲ ነቲ ራእይ ክጽሕፈየ ኣብ ሰሌዳ ክረሶ ኢሉ መለሰለይ ስለዚህ ብጉያይ ከንብብሲ ነቲ ራእይ ክጽሕፈየ ኣብ ሰሌዳ ክረሶ ኢሉ መለሰለይ ስለዚህ ብጉያ ከንብብሲ ነቲ ራእይ ክጽሕፈየ ኣብ ሰሌዳ ክረሶ ኢሉ መለሰለይ ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር አሜን ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር አሜን ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር አሜን ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር ጻድቅና በእምነት ይዝነብር አሜን